ንዓኻ የርእየኒ ውሉደይ ዝያዳይ። መርዓኻ የርእየኒ ፍንጫሕ መሰንገለይ። መርዓኻ የርእየኒ ውሉደይ ዝያዳይ። መርዓኻ የርእየኒ ፍንጫሕ መሰንገለይ። መስመር ዘየባትኽ ጸሎት ናይ ወለዲ፣ ባህጊ ኩሉ ስድራ፣ ግን ፈጣሪ ፈራዲ፣ ነዛ ሓጻር ዕድመ፣ ነዛ ጥዕም ግድፍ፣ ብጉርባባ ረብሓ፣ ወገንና ኣይንግረፍ። ዋኻኻኻ፣ ዋኻኻኻ። ነዋሪ ሓላልዩ፣ እዚ ዘይንታዩ፣ ብለውሃት ብፍቕሪ ዘቃልሕ ደሃዩ። ሕብሪ ወደይ፣ ኣታ ሕብሪ ወደይ፣ ኣምባር እግረይ፣ ሕንጥልጥል ክሳደይ። ኣለኹ በል ክመልሰካ ከብደይ፣ ምስ ጸገምካ ከጽህዮ ዝባነይ። ሕሩይ ሓላልዩ፣ እዚ ዘይንታዩ፣ ብለውሃት ብፍቕሪ ዘቃልሕ ደሃዩ። ሰላምታና ተቐበሉ ክቡራትን ክቡራንን ተዓዘብትና። ሕጂ ሒዝናልኩም ቀሪብና ዘለና መደብ ከምቲ ኣብ ዝሓለፈ ዝተኸታተልኩሞ ፊልም መርዓኻ የርእየኒ ኣብ 20 ክፋል ተዛዚማ ኣላ። ናይ ህዝቢ ርእይቶ ካብ ዝተፈላለዩ ቦታ በጺሕና ኣሎ። ምክትታልኩም ብኽብሪ ንዕድም። ኣብ መርዓኻ የርእየኒ ከም ተዓዛባይ ካብተን ብኣትኩሮ ዝተኸታተልክወን እየን። ምኽንያቱ እጽበያ እውን ነይረ እየ፣ ታሪኻ እውን ቁሩብ ቁሩብ ነይርኒ እዩ። እዛ ፊልም እዚኣ ከመይ ኢላ ተጀሚራ፣ ታሪኻዊ ኣመዋቕራ ወይ ድማ እቲ ድሕሪ ዛንታ ናታስ እንታይ እዩ? እቲ መሰረታዊ ነገር እሱ እዩ። ዛንታ ተደየለ ዝኾነ ይኹን ስነ ጽሑፋዊ ስራሕ ክትሰርሕ ኣይትኽእልን ኢኻ። ዛንታ ናይዛ መርዓኻ የርእየኒ ናይ ሓንቲ ስድራ ቤት እያ። ኣብ ሱዳን እቲ ታሪኽ ጀሚሩ፣ ዋላ እውን ኣይንረኣዮ፣ ብድሕሪ ዛንታ ዝተነግረና ኣብ ሱዳን ሰብኣይን ሰበይትን ዝነበሩ እሞ ሓደ ቆልዓ ወሊዶም፣ ሰብኣይ ንተሰነይ ዝምለስ፣ እታ ሰበይቲ ከዓ ኣብኡ ኣቢላ ንርሑቕ ኣቢላ ንስደት ዝኸደት እያ። ስለዚ እዚ ዛንታ ኣብዚ እዩ ዝመጽእ። እዛ ስድራ እዚኣ ከመይ ጌርካ ተራኽባ? ድሕሪኡ እንታይ እያ ክትከውን? እዚ ሓደ ውላድ ወዲ ክልቲኦም ዝኸውን ዘሎ፣ እታ ሓንቲ ሰበይቲ ኣርሒቓ ከይዳ ኣላ። እቲ ሓደ ሰብኣይ ከዓ ናብ ዓዱ ናብ ኤርትራ ናብ ተሰነይ ኣትዩ ዘሎ። እዞም ስድራ እዚኦም እንታይ ክመስሉ እዮም? መወዳእትኡ እንታይ ዓይነት ዛንታ ክፍጠር እዩ? ኩልና ካብ መጀመርያ ክሳብ መወዳእታ ተጸበናያ። ደሓር እቲ ካልኣይ ወይ እቲ ኣብ ተሰነይ ዝመጽእ ስድራ ካልእ ሓዳር ገይሩ ስድራ እውን ድፈረየ እዩ። እታ ካልኣይቲ ስድራ ግን ደገ ድኸደት እያ። ንሳ እውን ሓደ ውላድ ሒዛ ኣስመራ ከም ዝብላ ርኢናዮ። እዚ እቶም ተዓዘብቲ ንርኢ እዩ። ንሳቶም ዘይፈልጥዎ ዛንታ እዩ። እዞም ስድራ እዚኦም ሲ፣ እታ ኣብ ኣስመራ ዘላ ሓንቲ ሃብታም ብከባቢ ትራቨሎ ትነብር፣ እታ ኣብ ተሰነይ ዘላ ብሕርሻ ትነብር ስድራን ሲ እንታይ ዓይነት ህይወት ይህልዎም፣ ብኸመይ ክራኸቡ እዮም ዝብል ትጽቢት ነይርና። ኣብዚ እቲ ዛንታ እንዳበልሐ፣ እንዳበልሐ፣ እንዳበልሐ መጺኡ ንከባቢ 20 ክፋል እዩ ከይዱ፣ ሓሙሽተ ኣዋርሕ እዩ ተኸታታሊ ከይዱ። ሕጂ እቲ ዛንታ ዝመስል፣ ነዚ ዛንታ እዚ ኸኣ ዝተፈላለዩ ተወሰኽቲ ገጸ ባህርያት ወይ ጠባያት እንዳኣተዉ እናዓመርዎ፣ እናዓመርዎ እዩ መጺኡ። ኣብ መወዳእታ ድማ ንዓይ ብዝመሰጠኒ ኣገባብ እዩ ተዛዚሙ። ሕጂ እቲ ዛንታ ከመይ ገይሩ ተሰሪሑ? ኣይዋ። ኣደይ ማዓረይ፣ ብርኽቲ ሓፍትና ሊድያ፣ ቁርሲ ዳሊኽና። ርእይቶይ ብዛዕባ እታ ፊልሚ መርዓኻ የርእየኒ ዝወደይ፣ ቁሩብ ኣብታ ግልጽነት ማለት የለን እንተበሃል፣ እቲ ሰራቒ መደናገሪ ክፍለጥ ነይርዎ። ኣብ በረኻ ንሱዳን እንዳኸደ ከሎ፣ ቁሩብ ኣብ ምንታይ ደረጃ በጺሑ፣ መን ሒዞሞ፣ እንታይ እብል፣ እታ ጓል ምስኡ ዘላ ኣዲኣ ትጃሃረላ ስለ ዝነበረት፣ ቁሩብ ንሳ ተብል። ማለተይ የርእዩና ነይሮም ኣብ መገዲ። ብዛዕባ እታ ፊልሚ ብጣዕሚ ጽብቕቲ መሃሪት እያ። ቁሩብ ኣብታ ናይቲኦም ሰረቕቲ መዳናገርቲ ፍርዲ ዘይምሃብ። ሙሉእ ስመይ ሄርሞን ዞሙይ፣ ካብ ቤት ትምህርቲ ካልኣይ ኣቑርደት። ሕጂ ብዛዕባ ናይዛ መርዓኻ የርእየኒ ትብል ፊልም እንድዩ። እዛ ፊልም እዚኣ ናይ ብሓቂ ብኹሉ ነገራታ ፍልይ ዝበለት ኮይነ እየ ረኺበያ ኣነ። ካብ ኤዲቲን ጀሚርካ ኩሎም ክሳብ እቶም ተዋሳእቲ እቲ ገጸ ባህርያት ሒዞሞ ዝነበሩ ንባዕሉ ዞባታት እንዳቐየርካ ተሰነይ፣ ኣስመራ፣ ባረንቱ እንዳበለት ኣብ ዝተፈላለየ እንዳተንቀሳቐሱ እሞ ኸዓ ነቲ ዞባ ንኣብነት ናይ ተሰነይ ተኾይኑ ንተሰነይ ምምሳል፣ ናይ ኣስመራ ተኾይኑ ምስ ኣስመራ። እዚ ኣነ ናይ ብሓቂ መሲጥኒ፣ ብፍሉይ ኣነ እዛ ፊልም ካብ ኩለን ፊልምታት ቅድሚ ሕጂ ዝረኣኽወን ማለት እዩ፣ ናይ ብሓቂ ዝመሰጠትኒ ፊልም ኢለ እየ ክጠቕሳ ዝኽእል። ወላ ንባዕሉ እቲ ኤዲቲን ንኣብነት ተሰነይ እንተለዉ ናይ ተሰነይ ኣብ ዞባ ጋሽ ባርካ እንታይ ይስማዕ ደርፍታት ንሱ ክመጽእ ከሎ ንባዕሉ እዚ ሓደ ፍሉይ ነገር እዩ፣ ጦብላሕታ ይገብረልካ ንዓኻ። ከመይ ይመስል፣ እንታይ ተባህሎም ገለ መለስ የርእየካ ኣሎ። መልእኽቶም ጥራይ ዘይኮኑስ መልእኽቲ ናይቲ ዞባ እውን እንታይ ይመስልሲ የመሓላልፉ ኣለዉ። ሓደ እዚ ንባዕሉ ንባጽዕ ወጺኦም ከምጽኡ ናይ ባጽዕ እኳ ዝሓን ዝበዝሐ ግዜ ይረአ ነይሩ እዩ። ኣብ ኣስመራ መጺኦም ንባዕሎም ካብቶም ተዋሳእቲ ንኣብነት ሕሩይ ኮይኑ ገጸ ባህርያት ሒዙ ዝነበረ ኣማን ኣሕመድ ከም ፍሉይ ኣብታ ድራማ እቲኣስ ከም ፍሉይ ከምዚ ላህጃ ዘለዎ ቋንቋ ኣዘራርብኡ ይኹን ወላ እቲ ለውሃት ናቱ ትሕትና ኣብቲ ደርፊ ተገሊጹ ኣሎ። ኣብቲ ደርፊ ክትሰምዖ ከለኻ መጺኡ መሊሱ እንደገና ከምቲ ዝገለጾ እቲ ኣብ መእተዊ ዘሎ ናይ ዜማ ካልኣይ ግዜ ክደግሞ ንስኻ ክትሰምዖ ከለኻ ከኣስ ብሓቂ መሳጢ፣ ኣዝዩ ዝነኣድ ማለት እዩ። ብዙሓት ረቋሒታት እዩ ዘሎ እቲ ጽቡቕ ናታ ማለት እዩ። ኣብዚ ኮይነ ሓረስቶት ክርኢ ደስ ዝብለኒ መሲልካ? ያ ኸፊልሞን ሓወይ። ኣነ ዘይሓለፍኩኻ መን ይሕልየካ ኢኻ? ከይትሓመኒ፣ ከይትባላሽወኒ ይፈርሓልካ። ስማዕ ጠይብ፣ ስማዕ የወለት። ካርወይ፣ ተቋጻጸር፣ ናትካ ሓላፍነት እዩ። እቲ ተኻሪዎ ዘሎ ኣይምግቦን ኣሎ። ሓድር፣ ሓድር፣ ሓድር። ሕጂ እታ ፊልም ብሓፈሽኡ ብግርጭታት ዝተመልአት ስለ ዝኾነት ብኹሉ መዳያ ክትስዕባ ትድርኸካ፣ ኣዝያ መሳጢት። እቲ ናይ ተሰነይ ዘሎ ናይ ተሰነይኛ ቋንቋ ንበሎ። ኣነ ከምኡ ድዩ ኮነ እንተ ቋንቋ ኣይፈልጥን። ኣማን ባድሻ ወይ ሕሩይ ሒዝዎ ዝነበረ ካራክተር ግን ካብ መጀመርያ ክሳብ መወዳእታ እታ ላህጃ ከይቀየራ ይወዲኡ። ምናልባት ኣስመራ ንፈልጦስ ከም ወዲ ኣስመራ ኢና ንፈልጦ። ካበይ ኣምጺእዎ እዚ ቋንቋ እዚ? ከም ዘለዋ ወዲ ዋላ ኣስመራ ምስ ኣተወ እኮ በብቁሩብ እንዳጉደለ እንዳጉደለ እታ ወ ጥራይ ትብል ሒዝዋ መጺኡ እምበር እተን ቃላትሲ ፈጺሙ ኣየፍረሰን። እቲ ሃንጻ ናይ እቲ ጠባያት። ሕጂ ታሪኽ ናይ ብምልእታ እታ ፊልም ንበላ ብምልእታ እንዳተኣሰረት እያ መጺኣ። ልዕሊ ኩሉ ዝመሰጠኒ ኣጋጣሚ ዝበሃል ነገርሲ ነበረ። እንታይ ገብሩ ዝበዝሑ ንርኢ ኢና፣ እዚ ናይ ዓረብ መሰልሰላ ወይ ናይ እንግሊሽ ሲሪየስ ፊልም ብዙሕ ርኢና እንዲና። እንድሕር ደኣ ሓንቲ መስገሪት ነገር ስኢንካ፣ ገለ ኣጋጣሚ ትፈጥር እሞ ንዓኣ መስገሪ ትጥቀመላ። ኣብዛ ፊልም እዚኣ ዝነበረ ጽቡቕ ነገር ኣጋጣሚ ዝበሃል ኣይነበረን። ምኽንያቱ ሕሩይን ነባይን ዝፋለጡ እዮም። እዋእ፣ ዝፋለጥሉ መንገዲ ከ ኣለና። እቲ ኣብ ተሰነይ ዓቢ ሕርሻ ኣለዎ። ነቲ ሕርሻ ባዕሉ እዩ ዘካይዶ ዘሎ። እንድሕር ደኣ ሕርሻ ኣለካ ኮይኑ ከኣ ምስ ነጋዳይ ክትራኸብ ባህርያዊ። ነባይ ከኣ ነጋዳይ እዩ። ሕጂ ኣብቲ ንግዳዊ ዓለም ይራኸቡ ኣለዉ። ናይ ቴሌፎን ቀጻሪ ርክብ ከም ኣለዎም ክንሪኦም ጸኒሕና ኢና። ሃንደበት ድመጽ ወይ ከምዚ ኣብ ከተማ ስለ ተረኸቡ ወይ እታ ሰበይቲ ነቲ ሰብኣይ ኣብ ከተማ ሪኣቶ እሞ ሃንደበት ውይ እዚ ደኣ ኣቦኻ እንድዩ ገለ ኢላ በጋጣሚ ዝተረኸበ ነገር ይበሃል። ኣዕሩኽ ኮይኖም ተላፊኖም ነዊሕ እዋን ክኸዱ ጸኒሖም። እዛ ሰበይቲ እውን ምስ ሕሩይሲ ኣለካ ናይ ውሉድን ወላድን ነገር ደይትፈልጦ ከላስ ገለ ነገር ሕቡጭቡጭ ይብላ። ኣብተን ዝረኣኹለን ሰዓታት፣ ኣዲኡ ጨካን ኣደ ንውላዳ ገዲፋ ምስ ሓዋ ትመክር፣ ማዕረ ክንድኡ ኣላ ድያ ኣደኸ? ንፊልም ክተቃልሕ ከለኻሲ ሓደ ብቑዕነት ዘለዎ ነገር፣ ፊልምስ ተመሓልፎ ከለኻ ንህዝቢ ክስታይ እዩ። ካብ ፊልም ዝዓቢ ነገር ሰ ወላ ሓንቲ መግለጺ ክትህብ ኣይትኽእልን ኢኻ ንህዝቢ። እሞ ኸኣ ናብ ቲቪ ኤረ ሙሉእ ክዝርጋሕ ከሎስ ቁሩብ ኣብቲ ንዝርግሖስ ክነስተውዕል ክንክእል ኣለና። ምኽንያቱ ኣደ እንድሕር ንሓዋ ተቕርብ ኮይናስ ነቲ ውላዳ ደኣ እሞ መን ክሓቑፈላ እዩ? እሞ ኸኣ ማዕረ ክንድኡ ምስ ሓውኻ ምምካር። እታ ርእሲ ትብላ ውላድካ ርእየኒ እዛ ወደይ፣ መርዓኻ የርእየኒ እዛ ወደይ። እቲ ፊልም ንሪኦ ዘለና ምስ ሓዋ ኮይና እቲ ንሳ ዝኾነ ነገር ነቲ ቆልዓ መግፋዕቲ ትገብር። ካልኣይቲ ደሕረቐትኒ ነገር እንተሃልያ ድማ ናይ ኣዘራርባ ናይ ቋንቋ ናይቲ ላዛሲ ጋሽ ባርካ ከምኡ ዓረብ ኣነ ይዝረብ ርእየ ኣይፈልጥን እየ። ምናልባት ዓረብ ጽቡቕ ፐርፌክት ዓረብ እዩ፣ ግን ኣብ ተሰነይ ከምኡ ቋንቋ የለን። እንታይ ዓይነት ወተሰነይ ትግርኛ ክዛረብ ይኽእል፣ ትግረ ክዛረብ ይኽእል፣ ዓረብ ክዛረብ ይኽእል፣ ከምኡ ዓይነት ዓረብ የለን። ኣነ ብወገነይ እዚኣ ቋንቋ እንዲ ተረሙላ ይብል ሓይሽ። ከምኡ ዓይነት ቋንቋ ኣሎ እንዲ ኣይመስለንን ኣነ። ንጋሽ ባርካስ ዘይናታ ግብረ መልሲ ሂቦማ እየ ድብል። ከምኡ ዓይነት ኣዛርባስ የለን። እንደገና ክትዛረብ ከለኻ ንድድ ኢልካ ነቲ ቋንቋ ከውፅኡ ከለውስ ቁሩብ ምልከት ክህልዎ ማለት ነው። ሰባት ኣብኡ ዝዛረቡ ርግእ ኢሎም ክንዲ ዝዛረቡ ብሓይሊ ያዓኸ ኣምሺ ገለ እናበልካስ ብንደራ ዘለዎ ቋንቋ፣ ቋንቋ ነዲርካ ኣይኮነን ዝዝረብ። ዝመልኮ ሰብ ከ ኢኻ ተዘራርቦ። መጀመርታ ሽመይ ሓርነት ተስፋ ሚካኤል ይበሃል። ተቐማጢት ከተማ ኣቑርደት እየ። ብዛዕባ እዚኣ ፊልም ክንዛረብ እንድሕር ኮይና፣ መጀመርታ እቲ ቀንዲ ጸገማት ናይታ ፊልም ነይሩ ንብሎ ንኽእል ኣብቲ ናይ ላሃጃ ናይቲ ቃላት ማለት እዩ። ዋላ ናብ ትግረ ከዘንብልዎ ድዮም ደልዮም፣ ናብ ዓረብ ድዩ፣ በቃ ትርጉሙስ ኣይርዳእካን እዩ። ትግርኛ ኮይኑ ዓረብ ኮይኑ ድዩ ንጹርነት ናይቲ ላሃጃ ዝወጽእ ዝነበረስ፣ ናብቲ ባርካ ከምስልዎ ነይሩ ክኸውን ይኽእል እንዲቲ ሓሳብ፣ ግን ካብ መስመሩ ወጺኡ በቃ። ማራ ከምኡ ዓይነት ትግርኛስ ኣይወጽእን እዩ ኣብ ባርካ። ኣይነጸረን ኣብቲ ቋንቋ። ሃይለዝጊ ሕደግ ኣይትከታተለኒ እብለካ ኣለኹ። ከታተለኪ እምበር ዕዳኺ ስጋብ ትኸፍሊ። እዋ፣ ይሽቅጥ ድየ ዘለኹ? ከተምስሊ ስባ ትጽልይኒ ኣለኺ። ዕዳኺ ግዳ ዘይትኸፍሊ። ኣታ ሕደግ። ሕደግ እዛ መኪናኻ ኣልግሳ እብለካ ኣለኹ። ዕጭ ኣየልዕላን። ኣብኡ እያ ትጸንሕ። ናተይ ነገር መደምደምታ ይርከባ ኣሎ። ንምንታይ ኢኻ ግን ኣብ ብዛዕባ መጻኢኻ ተስፋ ትቖርጽ? ከምኡ ኣይኮነን ኤታን፣ ከምኡ ኣይኮነን። ኣምላኽ ዝፈቐዶ እንድዩ ዝኸውን። ሕሩይ፣ እንታይ ዶ ብዛዕባይ ዝሰማዕካዮ ኣለካ እዩ? ኣነን ንስኻን የሕዋት ዶ ኣይኮናን ኢና? ካልእ ኣብቲ ናይ ጭካነ ናይቲ ኣደ ኮይና ትሰርሕ ዝነበረትሲ፣ በቲ ሓደ ወገን እቲ ምስ ተታሕዘስ ብመሓዛኣ ጌራስ ተዋሒሳ ክተውፅኦ ትሓተሉ። ግን ድኾነ ናይ ለውሃት ናይ ኣደነት ነገርሲ የብላን በቃ። ዋላ ንሱ እውን ኣብቲ ከምኡ ዓይነት ባህሪ ንኽኣቱ ከገድዶ ዝኽእል ኣብቲ ፊልምስ እታ ኣደ እያ ማለትሲ ዝኾነ ዓይነት ኣብ ልዕሊ ውላዳት ዝኾነ ዓይነት ስታይሳ ኣይነበራን። ሙሉእ ሽመይ ሆሳእና ረዘነ ይበሃል። ዝመሃረሉ ኸዓ ካልኣይ ደረጃ ቁርደት፣ 10ይ ክፍሊ ይመሃር። ነዛ መርዓኻ የርእየኒ ብልጫታት ከምዚ ሓወይ ዝበሎ ብጣዕሚ ብልጫታት ብዙሕ ነይርዋ። እሱ ኸዓ ቀዳማይ ነገር እቲ ናይ ዞባታት ምሻሎ ኣብ ዳርጋ ዝበዝሕ ሳብ ኣስመራን ኣብ ባጽዕን ጥራይ እዩ ተወኪሉ ነይሩ። ናይ ጋሽ ባርካ ዝፈልጥ ብዙሕ የለን። ኣብ ጋሽ ባርካ ከም ትወርድ ገለ ናይ ጋሽ ባርካ ኣዘራርባ እንታይ ይመስል፣ እቲ ዓረብ ንባዕሉ ርኢኻ እቲ ኣከኣላ ናይ ሕሩይ ኣተኣላልያ ኣዘራርባ ብጣዕሚ ጽቡቕ እዩ ነይሩ። ካልኣይ ነገር ከዓ ነዛ ድራማስ ኣብዚ ሕጂ ዘሎ እዋን ኣብ ክሲ ኣብ መንጎ ኣደን ወድን፣ ኣብ ጓልን ኣቦን ቻሎ ኣብዚ ሕጂ ዘሎ እዋን እያ ተመርኪሳ ተሰሪሓ ማለት እዩ። ማማ ኸኣ በለኒ እምበር ከም በዓል ደሓን፣ ደሓን፣ ደሓን። ንስኽን ከ እንታይ ኢልክንኦ? ትኽኣስረኒ ዲኻ? ለሚነዮ፣ ለሚነዮ፣ ለሚነዮ። ብኢደይ ኣይገድፍ፣ ብዓይነይ ኣይገድፍ፣ ልምን ኣቢለዮ። እዋይ ክጭክእ። መሕልፎ ተኻልኣዩ፣ ነባይ ተጠንቀቕ፣ ከይሞታኻ ኣዴኻ እኳ እየን እንዳበለ ልምን ኣቢልዎ። ትሙት ኢሉ ኸኣ እሱ ጽቅጥ። ካልእ ኣብ ስእሊ ዝነበረ ብልጫ እዚ ኢልካ ክትገልጾ ዝከኣል ኣይኮነን። ተሰነይሲ ብስራሕ ብዙሕ ግዜ ከይድና ኣለና። እቲ ጀራዲን እውን ዜርና ኣለና። ኣነ ከምታ ብስእሊ ዝረኣኹዎን ገይረ ንተሰነይ ኣይረኣኹዋን። እዚ ድሮን ዝበሃል ኣገባብ ስእሊ ኣምጺኦሞ ዘለዉ ብላዕሊ ጌርካ ዝሰኣል፣ እቲ ከምኡ ዓይነት ሕርሻ ድዩ? ዋላ እቲ ክትሓብኦ ዝደለኻን ብግልጺ ክተምጽኦ ዝደለኻንሲ ቁልጭ ኣቢሉ ኮፍ ኣቢሉ ዘርእየካ ስእሊ ድዩ ስእሊ ነበረ። እንድዒ ናይ ስእሊ ውድድራት ወይ ናይ ፊልም ስእሊ ውድድራት እንተዝህሉ እሞ ከምኡ ዓይነት ተበግሶታት እውን ኣብዚ ሃገር ተዝውሰድ ከምኡ ዓይነት ነገራት መምጽኣልና። ምኽንያቱ ኣብ ስእሊ ዝነበረ ብልጫ ኤዲተር ትጻወቶ ተራ ነቲ ሓደ ናይ ከምዚ ዓይነት ተኸታታሊ ፊልም ክትሰኣል ከለኻ ብሸውዓተ ብሸሞንተ ኣንግል ኢኻ ትስኣል። ካት፣ ካት፣ ካት እናበልካ ዝተፈላለየ ስእሊ ኢኻ ትስኣል። ከመይ ገይሩ ነተን በብሉጻተን መሪጹስ ኮፍ ከብለን ክኢሉ? ሕጂ ግዜ ሂብዎ ማለት እዩ። ዳይረክተር ምስኡ ኮፍ ኢሉ ኣሎ ማለት እዩ። ወይ ዳይረክተር ዝወከሎ ሰብ ኮፍ ኢሉ ኣሎ። ደረስቲ ሙሉእ ሓይሎም ኣብኡ ኣውፊሮሞ ኣለዉ ማለት እዩ። ሕጂ እቲ ዝዓበየ ሓይሊ ኣብ ስእሊ ኣዝዩ ብሉጽ እዩ ነይሩ። እዚ ኸኣ እንታይ የርእየካ? ናይ ዳይረክተር ብቕዓት እዩ። ዳይረክተርስ ከመይ ገይሩ ተኸታቲልዎ? ትማሊ ዝተገብረስ ሎሚ ዶ ይድገም ድሕር ደኣ ኮይና፣ ሓደ ዓቢ ብልጫ ኣሎ ኣብዚ። ከመይ ገይሩ ተዋሲኡሉ ኣሎ? እቲ ፊልም ዝበልናዮ፣ እቲ ዛንትኡ ንባዕሉ ሰሓቢ እዩ፣ እቲ ኣሰኣእልኡ ሰሓቢ እዩ። ኤዲት ተገይሩ ዝቐረበልና ወይ እቲ ንዓና ዝተዋሃበና ክፋል ክንሪኦ ዝተዋሃበና ኣዝዩ መሲጥና። ኢሉ ኢሉ ሕጂ ኣብቲ መወዳእታ ኢኻ ትመጽእ። ክትውዳእ ከላ ከመይ ነበረ? ሓዋ ጥራይ ደይኮነ ዘገድዳ ነይሩ ናብቲ ጉዳይ ትኣቱ ነበረት። ማለት ሓዋ ከገድዳ ከሎስ ቁሩብ ከምዚ ናይ ምግድዳድን ናይ ለውሃትን ዓይነት ስታይ ክህልዋ ነይርዎ። እሳ ግን ሙሉእ ብሙሉእ ናይ ኣደነት ዝበሃል ነገር የብላን። ብጣዕሚ እያ ጨካን ኮይና። ኣደ ንውላዳ ኣሕሊፋ ኣይትህብን እያ። ኣብዛ ፊልም ግን እታ ደሕረቐትኒ ጉዳይ ንውላዳ ኣሕሊፋ ብምሃባ፣ ኣብ ሕጊ ብምቕራባ። ሕጊ እኳ ጽቡቕ እንተኾነ ንዝኾነ ገበናትን ስርቅን ሕጋዊ ምምላጥ ጽቡቕ እኳ እንተኾነ ንውላዳ ኣሕሊፋ ኣይትህብን እያ። ሓደ ብሽማግለ ክትዕረቕ ነይርዋ ምስ ውላዳ። ከምኡ ዓይነት ጭካነ ኣብ ውላድ ከኣ ኣይመስለንን ዘሎስ ኣይመስለንን። ኣነ ብናተይ ስትያ ኤርትራዊት ኣደ። ጥሕኒ በጥቢጣ ተስትያ ኤርትራዊት ኣደ። ማዕረ ክንድኡ ጭካነ ክህልዋ ኣይነበራን። ካልኣይ እቲ ናይ ሕሩይ ኣዘራርባ ዋላ ዕባይ ተሰነይ እኳ እንተኾነ ሙሉእ ብሙሉእ መልሓሱ ኮርታፍ እዩ ነይሩ። ዋላ ዕባይ ሱዳን ቁሩብ ትግርኛ ክህልዎ ክኽእል ነይርዎ። ሙሉእ ብሙሉእ እቲ መልሓሱስ ኣዘራርብኡስ ኣብ ናይ ዓረባውያን ደይናህና ቋንቋ ስገር ዝኸደ ኮይኑ ይስምዓኒ። በቃ ካላስ ካልእ ደገ ተወስ ማማ። ስነ ስርዓት ግበር። ሆስፒታል ኢና ዘለና። ሓፍተይ ሕማቕ እያ ዘላ፣ ስነ ስርዓት ግበር። ንዓይ ከማን ኣይድምጻ። ኣውጻለይ፣ ኣውጻለይ፣ ፖሊስ ዋላ ጸውዕ፣ ኣውጻለይ። ሆስፒታል እዩ። ሕሩይ። ኣውጻለይ። ኪድ፣ ኪድ ውጻእ፣ ብኽብረትካ ውጻእ፣ ብኽብረትካ ውጻእ። ቁሩብ ነቲ ህዝቢ እንታይ እያ ተፈሪዳ? ጓላ ንሱዳን ክትኸይድ ሓሲባ፣ ሰሪቓ፣ ኣዳናጊራ ክትፈልጥ ነይርዋ እታ ሰበይቲ ባዕላ፣ እታ ኣደ። ኣብ ሕብረተሰብና ከ ማዕረ ክንዲኡ ወላዲ እንድዒ የለን። ኣብ ሃገርና ዘሎ ሕብረተሰብሲ እንድዒ ኣብ ርእሲ ውላዱ ኹን ውሉድ ኣብ ወላዲኡ እውን ከምኡስ ኣይተራእየን። እቲ ቀንዲ ጸገም ዝነበረ ብዛ ፊልም ሕጂ ክንብሎ ተኾይናስ እሱ እዩ ማለት እዩ። በል ኣኽለካ። ይኣክል። እዚ ገዛ ገዛይ ስለ ዝኾነ ድላየይ ክገብሮ እየ። ናይ እልፊ ዓዋሉን ሰረቕትን መደናገርትን መተኣኻኸቢ ከኣ ኣይከውንን እዩ። ሰብ ዝበሃል ኣብዛ ገዛይ ከይተእትወለይ። ሰይሞ ኣብ ፖሊስ ከይደ ቀተልተይ የእትወለይ ኣሎ ኢለ ክሲ ክምስርት እየ። ኣነ ኸኣ ገዛይ ስለ ዝኾነ ንሕሩይ ዓርከይ ናብዚ ገዛ እዚ ኣምጺኤዮ ኣለኹ። ክኸይድ ደልየ ስለ ዘለኹ እንታይ ኣሎ ትደልይዮ? ኪድ። ለኒ ደራሲ ወይ እቲ ዳይረክተር ዘዘለካስ ንዓኻ እኹል እዩ። ኣብዚ ናይ ኣዲኡ ንብረት ኢና ንርኢ ዘለና ንበዓል ተሰነይ ወይ ንሕሩይ። ዘለኻዮ ናብራ ቀጽሎ ንበሮ። ኣነ ኸኣ ተሰነየ ከይደ ሕርሻይ ክቕጽሎ እየ። ዘዘለናስ ኣኽለና እዩ። ዘዝለመድናዮ ንዓናስ እኹል እዩ። ስስዐስ ኣገዳሲ ነገር ኣይኮነን ክምህረና ዝደለየ ይመስለኒ። ብንቡር ደረጃ ንምንታይ ከምቲ ኣብ ህይወትና ንገብሮ ዕሰለ ኣቢልዎ፣ ሕጸኖ ድዮ ወዶ ገለ ክትብል ተኾንካ፣ ፊልሙ መወዳእታ ኣይክህልዎን እዩ፣ መጠንቀቕታ ክንመጽእ ኣለና፣ ሞገለ እናባልናስ እናበይ ኢና ክንቅጽል? ሕጂ ኣብዚ ዓቢ ጥበብ ተጠቕሙ መስለኒ። ካልእ ኣብ ስእሊ ካብ ተዓዘብኮን ዝበለጸ ነገራት፣ ኣብዚ ኣሜሪካን ፊልም ብዙሕ ግዜ ዝሪኦ እሞ ዝብህጎ ዘገምጅወኒ፣ ኣብ ዝኾነት ፊልም ናይ ኣሜሪካ እንተወሓደ 10 20 ግዜ ባንዴራ ኣሜሪካ ትርኢ ኢኻ። ብቤት ጽሕፈት ክሓልፍ ከሎ ድዩ ወይ ብገለ ኣምሲሎም፣ እታ ባንዴራ እኮ ኣካል ናይቲ ፊልም ኣይኮነትን። ኣምሲሎም ስእልዋ። ምኽንያቱ ባንዴራ ክብሪ እዩ፣ መንነትካ እዩ፣ መግለጺኻ እዩ። ኣበይ ተሰሪሑ እዚ ፊልም እዚ? መዓስ እዋን እዩ ተሰሪሑ? ብኸመይ ኣጋጣሚ እዩ ተሰሪሑ እውን ይገልጸልካ እዩ። ኣብዛ ፊልም እዚኣ ከማ ድረኹ ኣብ ተሰነይ መስለኒ ከማን ኣብ ዲሽ፣ ዘን ንኣሽቱ ዲሽ ባንዴራ ኤርትራ። ከምኡ ኣብ ፊልም ዝግበር ዝነበረ ድስ ዋላ ብኣጋጣሚታት? በኣጋጣሚ እያ። ሕጂ ዋላ እዚ ካልእ ፊልምታትና እውን ናብኡ ገጽና ክንወስዶ እዩ ዝግባኣና። እንድሕር ዳ ብምምሕዳር ዞባ ማእከል ትሓልፍ ኣለኻ፣ ንምንታይ እዚ ምምሕዳር ዞባ ማእከል ትጎሲ? ባንዴራ ኣለዎ። ነቲ ባንዴራ ጉሲ ኣቢልካስ ብኡ ሒዝካዮ እኳ ትመጽእ፣ ኣካል ናይቲ ፊልም ኣይኮነን። እቲ ባንዴራ ግን ናይ መን ሃገር ፊልም እዩ? እዚ ሓደ ኪስዋሂሊ ዝሰምዕ ሰብ ድዩ? ሓደ ድላዩ ቋንቋ ይስማዕ ብዘየገድስ፣ ናይ ሃገር ፊልም ምዃኑ ነቲ ባንዴራ ብምርኣይ ጥራይ ክፈልጦ ንኽእል። ባንዴራታትናስ ኩሉ ግዜ ጎሲና ኢና ንሓልፍ። ኣብ ብዙሕ ፊልምታት እየ ቁልጭ ኢለ ዝርኢ እሞ፣ ባንዴራ ኩሉ ግዜ። እዚኣ ሕጂ ሳብ ሓንቲ ንእሽቶ ክፋል እንተ ብፍላጥ እንተ ብዘይፍላጥ ገይሮማ። ኣዝያ ዓባይ ነገር እያ ንዓይ። ካልኦት እውን ከምኡ ተዝስዕብዎ ኣዝዩ ኣገዳሲ ነይሩ። እቲ ሕሩይ መልእኽቲ ሒዝዎ ዝመጸ ኣበይ ይነብር፣ እንታዋይ እዩ፣ እንታይ ይገብር ኣይትፍለጥን እያ። ምጽእ ኢሉ ይጠፍእ ኣብታ ዘለዋ ማለት እዩ። ምጽእ ኢሉ ኣድራሻ ይነገረን ሕሩይ። ኣስመራ ጥራይ ኢሉ፣ ኣስመራ ኢሉ ኸዓ ኣቦኡ ኸዓ ብሃንደበት ተበጊሱ ኸዓ ብሃንደበት ናብኡ ኸይዱ። ሓደ ነገር ኸዓ ኣቦኡ ኮፍ ከይበለ ሰዓት ክኸይድ እየ፣ ክኸይድ እየ ኢሉ ተሃዊኹ ናብ ዓዱ ተመሊሱ። እቲ ሕጂ እቲ ምኽንያት ከኣ ሽዑ ኣብ ዓዱ ምስ ተመልሰ ከኣ ንወዱ ምስ ነገሮ፣ እንታይ እዋኑ ነስመራ ደይቡ ከይተፈልጠ ማለት እዩ። ብሓጺር ካብቲ ናይ መወዳእታ ከኣ ኣይትሓዝለይ ኢሉ ነታ ሰበይቲን ንወዱን ኣራኺብዎ ማለት እዩ። ሕጂስ እዚኣ እያ እታ ናታ ጌጋ ማለት እዩ። ሕሩይ ወደይ፣ ክንደይ ላዕሊ ነግረካ? ይጽልኣኒ ኣሎ። ፊልም ወደይ ንዓናይ። ንኺድ። ማለክ ባባ። ናይ ተኸይድን ኢኻ። ተጸሊእኒ ኣሎ። ናይ ተኸይድን ኢኻ ፊልሞን ሓወይ መንገዲ። ሓወይ ንስኻ እንተ ኸይንካ ኣለኻ። ቡን ሻሂ። ደሓን፣ ደሓን፣ ደሓን። ንዓና ፊልሞን ወደይ። ንዓና። ንዓና ሕሩይ ወደይ። ያኽ ማለክ ይባ። ይባ ናበይ ኢኻ ትኸይድ ኣለኻ? ሱማያ ቡን ኣይሰተኻ ፊልሞን ሓወይ ኣሎ። ወሩብ ያሕኒ። ጉድለታት ከም ዝረኣኽዎ ነገራት ገለ ገለ ተዋሳእቲ ከምዚ ምጥፋእ ነይሩ። ንኣብነት ክጋገ ክእል እየ ዳእምበር፣ ንኣብነት ሓደ ደላላይ ሰብኣይ ነይሩ፣ ሓደ መመቀሪ ናይታ ድራማ ናይታ ፊልም ማለት እዩ፣ ከምዚ ዘስሕቕ ዘዋዚ ኩሉ ዝገብር ዝነበረ፣ ዳዕር ግን ኣብ መወዳእታ ዳርጋ ኣይረኣናዮን፣ ጠፊኡ ማለት እዩ። ሕጂ ገለ ገለ ናይ ምሕባእ ተዋሳእቲ ገለ መለ እዚኣ ቁሩብ ኣነ ከም ክሳይ ከም ስክፍታ እወ ክትእረም ኣለዋ ዝብላ እየ። ካልእ ኣብ ገጸ ባህርያት ናይ ኣዲኡ ንሕሩይ ዝነበረት ቅዱሳን ነባይ ወዳ ከም ዘይገበሮ ትኣምን ነይራ እያ። ወላ ንባዕላ ገጅፍ ምዃኑ እቲ ሰብ ገለ መለ ትጠራጠር ነይራ እያ። ሕጂ ንወዳ ኸኣ 100% ዘይኮነት ገጽ ክትከልኦ ዝነበራስ ብድሕሪኡ ኮይና ብዙሕ ወደይ ክገብሮ ይውዕልን እዩ፣ ከመይ ገይሩ እዩ ወደይ ክገብሮ ዝኽእል ኣይክእልን እዩ ትብል ነይራ እያ። እንተኾነ ግን ኣብ ቅድሚኡ ግን ሙሉእ ክስታይ ከማን ከምዚ ተስፋታትስ ኣይተርእዮን ነይራ። ገጽ ትኸልኦ ነይራ። ሓደ ከምዚኣ ናተይ ጌጋ እዩ። ካልኣይ ወድኻ ተረኺቡ ኣሎ ክበሃል ከሎ ኣቦኡ ንሕሩይ፣ በየናይ መንገዲ ከመይ ገይሩ እዩ ረኺብዎ? እቲ ብስራት ሒዙሉ ዝመጽእ ቁሩብ ካብ ዘይምርዳእ ናተይ ክኸውን ይኽእል ደኣ እምበር ሓንቲ ንሳ ንባብል ስም ምስ ሰምዐት ካብ ነባይ ቁሩብ ናይ ስንባደ ኣርእያ እያ። ማለት ጠርጢረ እያ ሕሩይ ዶ ኸውን ዝብል ጥርጣረ ገይረ እያ። ግን እዚ እውን ንወላ ሓደ ዝነገረቶ ኣይነበረትን። ከም ገለ ጉድለታት ኢለ ዝሓስቦ ማለት እዩ። እዚአን ነይረን ማለት እየ። ከመይ ሓዲርኪ ወይዘሮ ኣብሰራ? ሓደርካ? ደሓን ዶ ሓዲርኪ? ክብራን ምርያምን ኣለዋ ዶ? እወ ኣለዋ። ናይ ደሓን ዲኺ? ደሓን እየ፣ ደሓን ከኣ ኣይኮንኩን። እዋእ። ብዛዕባ ክራይ ገዛ ተኾንኪ ምሳይ ተዛረቢ። ክራይ ገዛ ተዝኸውን ንዓይ ምሓሸኒ። ራይ፣ ኣነሲ ጽቡቕ ተራኺብና ከለና ኢለ እየ። ደሓን፣ ናይ ኣንስቲ ጉዳይ እዩ። ዶ? እወ። ሕራይ በሊ፣ ሰላም መዓልቲ። ደሓን ወዓሊ። ደሓን ወዓሊ። ደሓን ወዓሊ። ኣብ ዱባይ እያ ትጅምር እታ ፊልም። ኣብ ዱባይ ከም ሸቃጣይ ኮይኑ ኣብ መኪና ኮይኑ እንዳተንቀሳቐሰ፣ እታ መኪና ኣብ ኤርፖርት ግደፈለይ እንዳበለ እዩ ዝመጽእ ዘሎ ነባይ። ሕጂ ኣብኣ እታ ሽጣራ ናይ ስእሊ ካብኣ ትጅምር። ናይ ዱባይ ህንጻታት ኣርኢካ ብውሽጢ መኪና ገይሩ ከምዚ ኣግራብ ዓይነት ዘለናዮ ሕልፍ እንዳበለ መጽእ። ሕጂ ኣብ ዱባይ ተሳእለ እምበር ኣብ ኣስመራ ተሳኢሉ ክትብሎ ዝከኣል ዓይነት ስእሊ ኣይኮነን። ግን ብልክዕ ኣብ ኣስመራ ተሳእለ ስእሊ ምዃኑ ከኣ ትፈልጦ፣ ምኽንያቱ ናይ ኣስመራ ፊልም እያ። ሕጂ እታ ዛንታ ኣብዚኣ ምስ ጀመረት ኣትሒዛ ነቶም ኣብኡ ዘገድሱና ጠባያት ካብ መፈለምትኡ እናላለየና፣ እናላለየና፣ እናላለየና። ሕጂ እታ ናይ ተሰነይ ስድራ ቤት እንድሕር ዳ ርኢኻያ፣ ንዓኣ ከላለየና ተጠቕመሉ ደራሲ እውን ኣሎ፣ ዋላ እቲ ዳይረክተር ሓንቲ ዓባይ ሜላ እዩ ተጠቒሙ። ሓደ ናይ ኣእምሮ ጸገም ዝገበረ ናይ ኮሌጅ ሕርሻ ተማሃራይ ዝነበረ ፊልሞን ወይ ድማ ኤርሚለ እዩ ዳርጋ ኣንከር ኮይኑ ብኣነታ ሌላ ዝፈጥረልና። ሕጂ ነቦስ ሓደ ሽጣራ ሰብኣይ ኢኻ እዩ ዝብለና። ሽጣራ ሰብኣይ ኢኻ፣ ንሓደ ሓውና ስደት ሰዲድካዮ ኣብ ዓዲ እንግሊዝ ከም ዘሎ፣ ንዓይ ናይ ሕርሻ ተምሃራይ ጌርካኒ፣ ንሕሩይ ሓወይ ናይ ሕርሻ ክኢላ ጌርካዮ፣ ንሓፍተይ ከምዚ፣ ነደይ እስኻ ከም ዝኾንካ ኢሉ፣ እታ ስድራ ቤት እንታይ ከም ትመስል፣ ሓደ ኣብ ዓዲ እንግሊዝ ከም ዘለዎም፣ ኣብዚ ከኣኒ እዞም ንብሎም ዘለና ሕሩይ፣ ሓፍቶም፣ ባዕሉ ኤርሚለ፣ ኣዲኦም፣ ባዕሉ ከኣ ኣቶ ሃይለ ዘለዉ ኮይኖም ዓቢ ናይ ሕርሻ ቦታ ከም ዘለዎም ገይሩ ሃኒጹ፣ እታ ስድራ እንታይ ከም ትመስል ተላሊና እያ። እታ ሓንቲ ስድራ ከኣ ኣብ ኣስመራ ኢና ንላለያ። ዳርጋ ወዲ ኣዲኡ ንበሎ ነባይ፣ ሓደ ወዲ ነዲኡ። ከም ድላዩ ገይሩ ቀበጥበጥ ክብል ኣዝዩ ብዙሕ ሃብቲ ዘለዎ እዩ። ከምኡ ዓይነት ቀበጥበጥ እውን ርኢኻ ኣይትፈልጥን ኢኻ። ግን እቲ ግርጭት ኣብኡ ከኣ እንዳፍልሕዎ እዮም መጺኦም። እታ ተሰነይ ዘላ ስድራ ቤት ናታ ግርጭት ፈጢራ። እታ ኣብ ኣስመራ ዘላ ናታ ግርጭት ፈጢራ። ሕጂ እዘን ግርጭታት ነቲ ዓቢ ግጭት ሓደ መፍትሒ ከምጽኣልና እዩ። ኣብ ተሰነይ ዘላ ግጭት ሕሩይ ኣሎ። እቲ ብደገ ዘሎ ሓዉ ነታ ሕሩይ ፈትይዋ ዘሎ ጓል ብስእሊ ስለ ዝረኣያ ጥራይ ኣፍቂርዋ። ሕተቱለይ ኢሉ ገለ ኢሉ ሽማግለ ምስዳድ ምስ መጹ፣ ሕሩይ ኣብዚኣ ናቱ ግርጭት ትፍጠር ኣላ ምስ ሓዉ ምስ ኣቡኡ። ግን ከውጽኣ እውን ኣይከኣለን። እቲ ኣብ ኣስመራ ዘሎ ኸኣ ውርሻ ኣየፍልጥን። ሓደ ክንሱስ ውርሻ ኣየፍልጥን። እንታይ ዝብል ዘሎ? ምስታ ዓርኩ ኮይና ትዋሳእ ዘላ ጓል፣ "ውርሻኻ ትፈልጥ ኣለካ። ብህይወተይ ከለኹ ድየ ከውርሰካ?" ትብሎ ኣላ። ዓባይ ሰበይቲ እያ። ሕጂ እዘን ክልተ ግርጭታት እዚአን ንኡስ ግርጭታት እየን። እቲ ዓቢ ግርጭት ክመጸና ግን ደሓር ናይቶም ቤተሰብ ኣብ ምእካብ እዩ ክመጽእ። ሕጂ እዘን ግርጭታት እዚኣተን እንዳፈልሓ፣ እንዳፈልሓ፣ እንዳፈልሓ ናተን ታሪኽ እንዳፈጠራ ምስ መጻ፣ ኣቶ ሃይለ ንሕሩይ ሓንቲ ዛንታ ክነግሮ ክኽእል ኣለዎ። ኣነ ኣቦኻ እምበር፣ እዞም ቆልዑስ በቦኻ ዝብጽሑኻ ኣሕዋትካ እዮም። ኣዴኻስ እዛ ምሳኻ ዘላ ዘዕበየትካ ኣይኮነትን፣ እዚኣ ዘዕበየትካ ኣዴኻ እያ። ኣዴኻ ካልእ እያ። ብኸምዚ ከምዝን ተፈላሊና፣ ካብ ሱዳን ተፈላሊና ምስ በሎ፣ ሓደ ዛንታ ፈጢሩ ኣሎ። ተደሊኻ ሕርሻኻ ግበር፣ ተደሊኻ ድላይካ ክትገብር ትኽእል ኢኻ ምስ በሎ፣ ኣብዚኣ እታ ግርጭቶም ፈሊሓ ኣፍሊጦም ኣለዉ። እታ ውሽጢ ዘላ ኸኣ እታ ናይ ኣስመራ ንብላ ዘለና ወይ ናይ ነባይ፣ ውርሻ ብህይወተይ ከለኹ ኣይህበካን እየ፣ እንታይ ስለ ዝኾንኩ? እንደገና እታ ምስኡ ትኸይድ ዘላ ጓል ኣይትፈትዋን፣ ንዓኻ ትኸውን ጓል ኣይኮነትን ዝብል እምነት ኣለዋ። እዘን ክልተ ግርጭታት እዚኣተን እንዳበልሓ እንዳበልሓ ክመጻ ነቲ ናይ መወዳእታ ክህባና ንጽበየን ዘለና። ኣብ መንጎ እዚ ሕጂ እዞም ተውሳኺ ዝበሃሉ ኣጋራጨውቲ ኣለውና። ሓደ ሓዋ ኣሎ፣ ነዛ ሰበይቲ ጀንደ ዓቢ ተዋሳኣይ እዩ፣ ዓቢ ናይ ጥብቅና ሞያ ዘለዎ ሰብ እዩ። ነታ ሰበይቲ ሓደ ከም ሰብ መጠን ገለ ካብተን ናታ ውርሻ እውን ይደሊ ኣሎ። ዝበዝሕ ሃብቲ ናይታ ሰበይቲ እዩ። ምክንያቱ ምስቲ ዝወለደላ ነባይ ዝወለደላ ሰብኣይ ውዕል ክገብሩ ከለዉ ነናቶም ሕሳብ ገይሮም እዮም ውዕል ገይሮም። ወላ ሓዳር ክገብሩ ከለዉስ ነናቶም። ናይታ ሰበይቲ ከኣ በዝሕ። ወላ እውን ናይ በይኑ ሒዙ ክወጽእ እንተደለየ ነባይ ኣየዋጽኦን። ናይ ኣዲኡ ይበዝሕ። ናይ ኣዲኡ ከይወስድ ከኣ ምስ ሓዋ ትማኸር ኣላ። ነታ ጓል ከኣ ትፈትዋ ኣላ። ኣነ ዘምጽኣልካ ጓል እንድሕር ትወስድ ኮንካ እያ ኣነ ከኣ ሙሉእ ውርሻ ዝህበካ ትብሎ ኣላ። እታ ጓል ንባዕላ ከም ንጠራጠር ገይራትና። ክቡራት ተዓዘብትና፣ ንፊልም መርዓኻ የርእየኒ ዝምልከት ናይ ህዝቢ ርእይቶ ኢና ሒዝናልኩም ቀሪብና ጸኒሕና። ንኹሎም ኣብዛ ፊልም ርእይቶኦምን ጦብላሕታኦምን ዝገለጹልና ተዓዘብትና ድማ ብልቢ ነመስግን። ሰላም።